سلام نعكم يغون زخبركم زخبركن تقاتلتي سمناوي مدب سبورت بمغنياتتي ابزي وان كاندي زعبا ارتراوያን افكار سبورت ኮይن زلو ارتراو بينيام ግርማይ ሳተፎ زلو ውድድር ግራንድ ቱር ዲ ፍራንስ ናይሎሚ ዛዕባናውን ምዚ ዛዕበየ ቅድድም ብሽክለታ ዓለምና ዝተሓዘዩ ክኸውን ኣብዚ ናይ ዝዕለት መሰናዶና ንተሳትፎ አፍሪካውያን ተቀዳደምቲ ኣብ ታሪክ ቱር ዲ ፍራንስ ከምውን ሓፂር ፀብጻብ ናይዚ መበል 110 ግዜ ዝካየድ ዘሎ ውድድርን ከነቕርበልኩም ኢና ክትከታተሉና ብኽብሪ ንዕድመኩም أفريقيا تاريخ باهلن ناي قددم بشكلتا سلا زيت صنحا اب درماس ودر بشكلتا عالم زغونه تور دي فرانس ببزحت تقدادمتا زيت وكل زبل زي قنوع زرباتات ححليفو يسمعيو ازغن حق يكونن أفريقيا العلمي تعامتا زخده تاريخن باهلن ناي بشكلتا كمون تموكرو ناي زور الوا أفريقياوያን قدمزن ابزي زحالف حيدت عامتات اب تور دي فرانس كعوتات صنحا هاغراتيوم اب زور فرنسا ترايم نابنت بريطانيا ب1937 بمنجدي تشارلز هولاندن بيل بورلن كندا بتمساسال عامت منجدي بيير غاشون كولومبيا ب 1975 بمنجدي مارتين كوشيز رودريغيز امريكا ب 1981 بمنجدي جوناثان جوك بوير نفلما غيزي اب تور دي فرانس تساتيفن اب تاريخ تور دي فرانس اتي نفلما اوان اب كورشا بشكلتا استزغلي افريقاوي تونيزياوي علي نفاتيو እዚ ድማ ቀድሚው ብዙሓት ሃገራት ኣብ 1913 ዓመተ ምህረት ምዃንዩ ቀድሚው ማለት ኣብ 1910 ዓመተ ምህረት ኣብ ከተማታት አልጄሪያ ዝተወልዱ ራፋኤል ጋሊያሮ ካብ ከተማ ቢልዳ ኤሚል ጎዳርድ ካብ ከተማ አልጀርስ ፍሬድሪክ ቫይላንድ ካብ ከተማ ሙስጣፋ ኣብ ቱር ዲ ፍራንስ ጎዮም ነይሮም እዞም ሰለስተ ተቀዳደምቲ ኣብታ ካብ 1830 ክሳብ 1962 ግዛት ፈረንሳ ዝነበረት ሃገረ አልጄሪያ ይወለዱ ዳእምበር ብዜግነት ፈረንሳውያን እዮም ነይሮም ኣብ ርእሰ ከተማ ናይታ 1881 ዓመተ ምህረት ኣብ ትሕቲ ዕቑባ ፈረንሳ ዝኣተወ ቱኒዝያ ከተማ ቱኒስ ዝተወልደ ዓሊ ነፋቲ ግን ኣብ ቱር ዲ ፍራንስ 1913 ከም ዜጋ ቱኒዝያ ይኣትዩ ስለዚ ድማ ቀዳማይ አፍሪካዊ ተሳታፊ ቱር ዲ ፍራንስ ተባሂሉ ኣብ መዝገብ ታሪኽ ሰፊሩ ንረኽቦ ዓሊ ነፋቲ ንጹልን ሓገዝ ጋንታ ዘይነበሮን ተቐዳዳማዩ ካብ 1911 ክሳብ 1930 ዓመተ ምህረት ኣብ ዝነበረ እዋን እቲ እንኮ ንቱር ዲ ፍራንስ ዝተዓወተሉ ፈረንሳዊ አንሪ ፔሊሲያኽ ኣብ 1913 ኣብ ውድድር ቱኒስ ሱስ ንምቀዳም ናብ ቱኒዝያ ምስ መፀ ብብቕዓት ወዲ 18 ዓመት ዓሊ ነፋቲ ተመሰጠሞ ኣብ ቱር ዲ ፍራንስ ንኽምዝገብ ኣመኖ ገለ ሱምያት ቤተሰብ ቅድድም ብሽክለታ ቱኒዝያ ድማ ናይ ወፈያ ውራይ ወዲቦም ንወፃኢታት መገሽኡ ዝሽፍን ገንዘብ ኣበርከትሉ علي بعد ما نشتي حبر قربته تسليم كمون أب كندي نبور ناي قدم قبيع طربوش زبال بهلاوي قبيع مخدان يزوتر سلز نبره أغلبو نايتيا قديمو تقدما بشكلتا زنبره أبت وانكا لعلوي وداب تور دي فرانسن أسانداي غازيت لاوتون زنبره أنري ديس غرانج كسلب أي تشجرن كموتسي تدما أبز قصل عامته 1914 دقيمو نخ قدادم عدمه قربلو نسو أبتي قدامي عامت كساب ربعي أبتي كالاي عامت كساب شامناي مدرخ تصاوته نفاتي أبزي دحرواي بأكايتي تقدم بمكينة سلسة هارميو كوردر كله تغسيبو نسو أب أوان قدامي كينات عالمين دحريون أب هاجر فرنسا كم تونيزيا وكوينو قدمو زغط عليك خون كلو كم كالوت الجراوان مزن أجن أب سرايت فرنسا خجلجل جدود أين برن علي نفاتي بتوسقي أب تأوان أب حورات منقسات أمريكا بمرح أب 4 وردرات تقدمه أب زون حبري قربتو تفلات النتو نخبرخ حجاز تران برو بدحر زينسو كاب كتما نيويورك ناب فرنسايت ودب كتما لاغف بمركب يملس اب زنبره لغيزي نمبزحتو نايتي زخعبتو ገንዘብ بقمار سلز خسرو اب 1930 عام تمرت كاب بشكلتا اب زورد الاوان غازيتኛ انري ديزغانج ابتا نسو زسنادا غازيتا لوتو ناي حجي غازيتا ليكيب كم مرحنايتا غازيتا التكفافل مكينوم كوينو نخسرح عدل كفتلو نفاتي مسحنتي بولندايت ممر مسارح موسيقى بيانو بحدار دحر مقرانو جيزل تبالت دحرا اب اوبيرا فرنسا تنطف زنبرت غوالن ستيت فري كالوت سمين افريقاوያን دحري كالاي كينات عالميوم اب تور دي فرانس تساتفوم كعززو بقيعهم اب توان هاغراوያን ጋንታታትን ዞባውያን ክለባት ፈረንሳን ንፈለማ ጊዜ ንዝርዝር አስማት ተኻፈልቲ ናይት ዙር ዝመልአሉ ዝነበራ እዋንዩ كاب 1947 كساب 1955 أب زنبر عامتات سمين أفريقاوያን كاب مسرع قدم زور فرنسا أي تفليون أب 1947 أب شاد شاي مدرخ زقارته الجراوي أحمد تشيبان كاب غانتا دوباوي مبرق أب 1948 أب قدامي مدرخ زتالي الجراوي عبد القادر زعف كاب غانتا دوباوي مبرق
ኣብ 1949 ብኡሉል ግዜ መበል 54 ደረጃ ዝተሰርዐ ሞሮካዊ ኩስቶዲዮ ዶስ ሬይስ ካብ ጋንታ ማእከላይ ደቡባዊ ምዕራብ ገለ ካብኣቶም እዮም። ሰሜን አፍሪካውያን ንማዕጾ ቶር ዲ ፍራንስ ብቐጻልነት ድሕሪ መኽኩሖም ዳይሬክተር ትዙር ዣክ ጎዴት ሓንቲ ሰሜን አፍሪካዊት ጋንታ ርእሳ ክኢላ ከም ሓንቲ ዞባዊት ክለብ ንኽትወዳደር ማዕጾ ኣርሓወላ። ቅርድም ብሽክለታ ኣብ ፈረንሳዊት ኣልጀርያ ኣዝዩ ተፈታዊ ስፖርቲ ዝነበረ ዓብደልቃድር ዛዓፍን ኩስቶዲዮ ዶስ ሬይስን ምስ ማክስ ሻርዮን ካብ ሞሮኮ፣ ኣሕመድ ኻቢሊ፣ ማርሰል ሞሪነስን ማርሰል ዜላስኮን ካብ ኣልጀርያ ሓቢሮም ብደረጃ ጋንታ ኣብ ቶር ዲ ፍራንስ 1950 ኣተዉ። መበቆላውያን ኣዕራብን ዘርኢ ጸዓዱ ሰፈርቲ ዘለዎም ሞሮካውያን፣ ኣልጀራውያንን ቱኒዝያውያንን ኣብ 1947 ብሻርል ዴጎል ዝምራሕ መንግስቲ ፈረንሳ ብዝኣተወ ቃል ከም ሰሜን አፍሪካውያን ተቆፂሮም ብማዕረ ተጠቀምቲ ፈረንሳዊ ዜግነት ክኾኑ ዕድል ረኸቡ። ስለዚ እቲ ዓብዪ ሕቶ ዝመጽእ ኣብ 1928 ኣብ ከተማ ኣልጀርስ ተወልደ ድሕሪ ካልኣይ ኩናት ዓለም ድማ ዜግነቱ ብርግጽ ፈረንሳዊ ዝኾነ ዜጋ ሞሊነስ ድዩ ወይስ ኣብ 2001 በኽሪ ደቡብ አፍሪካዊ ተሳታፊ ዙር ፈረንሳ ድሕሪ ምዃኑ ኣብ 2007 ኣብ ከተማ ሞንፔልዬ ተዓዋቲ መበል 11 መድረኽ ቱር ዝኾነ ሮበርት ሃንተር እዩ ፈላሚ አፍሪካዊ ተዓዋቲ መድረኽ ዙር ፈረንሳ ዝብል እዩ። ኣብ ክልቲኡ ኣጋጣሚታት እቲ ክስተት ኣብ ደቡባዊ ዞባ ፈረንሳዩ ኣጓኒፉ። ብ27 ሓምለ 1950 ሞሊነስን ዛዕፍን ኣብ መፋረቕቲ ተመዲቡ ዝነበረ ጉዕዞ ንመወዳድርቶም ብ12 ደቂቕ ማሕዲጎምሎም ነበሩ። ኣብ ከምዚ ህሞት ዛዕፍ ደጊሙ ንሞሊነስ ጠንጢኑ ክኸይድ ኣብ ዝፈተነሉ ወዲቑ ኣብ ባይታ ተሰጥሐ። ብድሕሪኡ ተንሲኡ ውድድር ክቐጽል ምስ ፈተነ ተወጃቢርዎ ጉዕዞ ኣንፈቱ ለዊጡ ንድሕሪት ገጹ ኸደ። ገሊኦም ተዓዘብቲ ነቢት ስለ ዝነስነሰልዩ ማዕረ ክንዱ ኣእምርኡ ክዞሮ ክኢሉ ክብሉን ከለው ገለ ድማ ነተዓዘብቲ ማይ ከቐብልዎ ምስ ሓተቶም ኣብ ክንዲ ማይ ነቢት ከም ዝሃብዎን በቲ ኣብቲ እዋን ዝነበረ ክቱር ሙቖት ኣዝዩ ጸሚኡ ብምባሩ መቕረቱ ከይስተማቐረ ስለ ዝገጠሞ እሞ ድማ ከም ኣማኒ ሃይማኖት ምስልምና መጠን ቀድሚኡ ኣልኮል ጥዒሙ ይፈልጥ ስለ ዘይነበረ ድማ ከም ዝተሃስየን ይሕብሩ። ጋዜጠኛታት ኣብ ዞባ ክበጽሑን ከለው ዛዓፍ ብሰንኪ ጨና ናይቲ ኣልኮላዊ መስተ ሃልዋቱ ኣጥፊኡ ከም ጸንሖም እዮም ዝዛረቡ። እቶም ጋዜጠኛታት ብፍላጥ ነቢት ብምስታዩ ሃልዋቱ ከም ዘጥፍአ እኳን ተጸብጸቡ። ነዚ መደምደምታ ናይዞም ጋዜጠኛታት ዝቃሙ ወገናት ድማ ዛዓፍ ኣማኒ ሃይማኖት ምስልምና ብምዃኑ ነቲ ነቢት ክንደናይ ብፍላጥ ሰትይዎ ከይከውን ብምባል ይምግቱ። ነታ ኣብ ከተማ ኒም ዝተፈጸመት መድረኽ ሞሊነስ እኳን ተተዓወተላ እዚ በኽሪ ናይ ተወላዲ ሰሜን አፍሪካ ዓወት ግን በቲ ኣብቲ ዕለት ንዛዓፍ ዘጓነፎ መውደቕትን ንዕኡ ስዒቡ ዝመጸ ኣገራሚ ተርእዮን ተዓብለለ። ኣብ ሰዓበ መዓልቲ ኣብ ቱሉን ኣብ ዝተዛዘመ መድረኽ እውን ካብ ፖርቱጋላውያን ስድራ ኣብ ራባት ሞሮኮ ዝተወልደን ድሒሩ ዜጋ ፈረንሳ ዝኾነን ዶስ ሬይስ ንወዲ ጋንትኡ ማርሰል ዜላስኮ ኣኸቲሉ ቀዲሙ መፈጸምቲ ሕንጻጽ ሓለፈ። ድሕሪ 1 ዓመት ጋንታ ሰሜን አፍሪካ 8 ካብ ኣልጀርያ ዝኾኑ ተቐዳደምቲ ማለት ሻርዮን፣ ካባሊ፣ ዛዓፍ፣ ዜላስኮ፣ ማርሰል ፈርናንዴዝ፣ ማኑኤል ማየን፣ ዓብደልቃድር ዓበስን ቫንስ ሶለርን ኣብ ዘገደመትሉ ሻርዮንን ካባሊን ነቲ ዙር ክውድእዎን ከለው ዛዓፍ ድማ ድሕሪ ኩሎም ተቐዳደምቲ ብምእታው ደጊሙ ኣርእስቲ ሰርሐ። ኣብ 1952 ዓ.ም ካቢሊ፣ ዛዓፍ፣ ዛሌስኮ፣ ፈርናንዴዝ፣ ሶለር፣ ሞስጦፋ፣ ሸሩፍ፣ ጀራርድ ጎርሲን፣ ሆንሪ ባረትን ንመወዳእታ ግዜ ሰሜን አፍሪካዊት ጋንታ ኣቆሙ። ድሕሪኡ ኣብ ኩናት ቃልሲ ንናጽነት ኣልጀርያ ህይወቱ ዝሰኣነ ሸሩፍ ኣብ ቀዳማይ መድረኽ ንውድድሩ ኣብ ዝተመደበት ደረት ግዜ ክፍጽሞ ብዘይምኽኣሉ ተገለፈ። ኣብ 1953 ክልተ ኣልጀርያውያን ካቢልን ዜላስኮን ምስ ጋንታ ደቡባዊ ምብራቕ ፈረንሳ ኣብ 1954 ካቢሊ ደጊሙ ምስ ጋንታ ክቐርቡን ከለው ካብ ሞሮኮ ዝመጸ ሬኔ ራማንጎን ድማ ምስ ጋንታ ደቡባዊ ምዕራብ ፈረንሳ ተሰለፈ። ኣብ 1955 ምስ ጋንታ ደቡባዊ ምዕራብ ተጻወተ ፈርናንዴዝ እቲ ኣብ እዋን መግዛእቲ ፈረንሳ ንመወዳእታ ግዜ ካብ ሰሜን አፍሪካ ሳጊሙ ኣብቲ ዙር ዝተወዳደረ ተቐዳዳማ እዩ። ኣብ 1962 ዓ.ም ኣልጀርያ ናጽነታ ድሕሪ ምግንጻፋ ኣብ 1990 ዓ.ም ኣብ ብሊዳ ዝተወልደ ዮሱፍ ረግወጊ ኣብ ዙር ፈረንሳ ዝተሳተፈ ፈላሚ ኣልጀርያዊ ዜጋ ንክኸውን ተቓሪቡ ነበረ። ንሱ ኣብ 2015 ዓ.ም ኣብ ዙር ላንጋኩ ድሕሪ ምዕዋቱ ነታ ኣብቲ ዝዓበየ ውድድር ብሽክለታ ናይ ፕላኔትና ዝተቐዳደመት ፈላሚትን እንኮን ክለብ ኤምቲኤን ኩቤካ ወኪሉ ክካፈል ተሓፂ እኳ እንተነበረ ኣብ መወዳእታ ግን ሓለፍታ ጋንታ ነታ ተሪፋ ዝነበረት ታሻዒቱ ቦታ ንኣሜሪካዊ ታይለር ፈራራ ስለ ዝሃብዎ ሕልሚ ረግወጊን ሰዓብቲ ቅድድም ብሽክለታ ሃገሩን ቀህመ። ብኡ መጠን ድማ ወደብቲ ዙር መብዛሕቶም ኣፍቀርቲ ኩዕሶ እግሪ ንዝኾኑ ኣብ ፈረንሳ ንዝነበሩ ልዕሊ 5 ሚልዮን ሰሜን አፍሪካውያንን
ናይ ሰሜን ኣፍሪቃ መበቆል ዘሎም ፈረንሳውያንን ንምስሓብ ኣሕዲሮምዎ ዝነበሩ ተስፋ በነነ ዋላ እኳ ኣብ ካሪብያን ኣብ እትርከብ ፈረንሳዊ ደሴት ጓዳሉፕ ዝተወልደን ካብ 2011 ክሳብ 2017 ምስ ክለባት ዩሮፕካርን ዳይሬክት ኤነርጂን ብምዃን ን7 ዓመታት ኣብ ቱር ዲ ፍራንስ ተቐዳደመን ዮሃን ጀን ከም ፈላሚ ጸሊም ተሳታፊ ቱር ዲ ፍራንስ ኣፍልጦ እንተተዋህቦ ደቡብ ኣፍሪቃዊት ክለብ ኤምቲኤን ኩቤካ ኣብ 2015 ሓንቲ ካብተን ፍሉይ መእተዊ ሓለፋ ረኺበን ዝኣተዋ ክለባት ኮይና ንኤርትራውያን ተቐዳደምቲ ዳንኤል ተኽለሃይማኖትን መርሃዊ ቅዱስን ካልኦት 7 ተቐዳደምትን ሒዛ ናብ ዙር ኣብ ዝቐረበትሉ ዓብ ታሪኽ ዝተሰርሐ እዞም ክልተ ተቐዳደምቲ ኣብቲ እዋን ናይ መጀመርያ ጸለምቲ ኣፍሪቃውያን ተሳተፍቲ ዙር ፈረንሳ ዝብል ክብሪ ኣብ ርእሲ ምርካቦም ዳንኤል ተኽለሃይማኖት ንማልያ ንጉስ ዓቐብ ን3 ተኸታተልቲ መዓልታት ብምልባሱ ንሓንቲ ካብ ማልያታት ግራንድ ቱር ዝተኸድነ ፈላሚ ጸሊም ኣፍሪቃዊ ንምዃን በቕዐ ኣብቲ ግዜ ዕድሚኡ 21 ዝነበረ መርሃዊ ቅዱስ ብወገኑ ካብቶም ኣብቲ እዋን 22 ጋንታታት ወኪሎም ኣብቲ ዙር ዝኣተዉ 198 ተቐዳደምቲ እቲ ብዕድመ ዝነኣሰ ተቐዳዳማይ ነበረ ጋንታ ኤምቲኤን ኩቤካ ኣብ 2015 ጠርኒፋቶም ካብ ዝነበረት 23 ተቐዳደምቲ እቶም 13 ኣፍሪቃውያን እዮም ካብዞም 13 እቶም 3 ኤርትራውያን ዳንኤል ተኽለሃይማኖት መርሃዊ ቅዱስን ናትናኤል ብርሃንን ክኾኑ ከለዉ እቶም 8 ደቡብ ኣፍሪቃውያን እቶም ዝተረፉ ክልተ ኸኣ ሩዋንዳውን ኣልጀርያውን እዮም ካብቶም ኣብቲ ዓመት እቲ ኣብ ቱር ዲ ፍራንስ ዝተሰለፉ 9 ተቐዳደምቲ ድማ ንዳንኤልን መርሃውን ሓዊስካ እቶም 5 ኣፍሪቃውያን እዮም ኣብ ዝቐጸለ ዓመት ዛጋንታ ኣብ ቱር ዲ ፍራንስ ንሜዳ ካብ ዘውረደቶም 3 ኣፍሪቃውያን ዝርከብዎም 9 ተቐዳደምቲ እቶም 2 ኤርትራውያን ናትናኤል ብርሃንን ንኻልእ ዓመቱ ዝተሰለፈ ዳንኤል ተኽለሃይማኖትን ኮይኖም ሳልሳዮም ድማ ደቡብ ኣፍሪቃዊ ነበረ ናትናኤል ብርሃነ ኣብ 2019 ዓ.ም እውን ማልያ ክለብ ኮቪድ ስለቢሱ ደጊሙ ኣብ ዙር ተጸንቢሩ እዩ ድሕራ ዳይሜንሽን ዳታ ኤንቲቲ ፕሮ ሳይክሊንግ ኩቤካ ሶስ ኩቤካ ኔክስት ሃሽ ከምኡውን ኪው 36.5 ዝብል ኣስማት ዝተሓንገጠት ኣብ ዕዮታት ግብረ ሰናይ እውን እትነጥፍ ክለብ ኤምቲኤን ኩቤካ ኣብ 2016 ንእንግሊዛዊ ክኢላ ሽኳ ማርክ ካቫንዲሽ ክትሓቁፍ ኣብ ልዕሊ ምብቃዓ ደረጃ ካብ ፕሮ ኮንቲነንታል ናብ ወርልድ ቱር ቲም ክዓቢ ክኢሉ ነበረ እዛ ብኣፍሪቃውያን ተቐዳደምቲ ተዓብሊላ ዝነበረት ክለብ ኣብ 2020 ኤንቲቲ ፕሮ ሳይክሊንግ ዝብል ስም ኣብ ዝሓዘትሉ ሓቂፋቶም ካብ ዝነበረት 29 ኣባላት ንኤርትራዊ ኣማኑኤል ገብረ እግዚኣብሔርን ካልኦት 6 ደቡብ ኣፍሪቃውያን ደሚርካ 7 ኣፍሪቃውያን ተቐዳደምቲ ጥራይ ቆፂራ ነይራ ኢትዮጵያዊ ጽጋቡ ግርማይ ብሸነኹ ካብ ክለብ ኤምቲኤን ኩቤካ ድሕሪ ምውፁ ኣብ 2016 ንክለብ ላምፕሬ ኣብ 2017 ንክለብ ባሕሬን መሪዳ ኣብ 2018 ንክለብ ትሬክሴ ጋፍሬዶ ወኪሉ ኣብዚ ዙር ተሳታፊ ነበረ ደቡብ ኣፍሪቃዊ ዳሪል ኢምፔይ ድማ ኣብ 2019 ኣባል ክለብ ሚሸልቶን ስኮት ኣብ ዝነበረሉ ኣብ ታሻዕ መድረኽ ናይ መድረኽ ዓወት ኣመስገበ ወናኒ 4 ብጫ ማልያታት ቱር ዲ ፍራንስ ዝኾነ ክሪስ ፍሮም ኣብ ወርሒ ግንቦት 2008 ወዲ 22 ዓመት ኮይኑ ዜግነት ብሪጣንያ ቅድሚ ሓዙ ዜጋ ሃገረ ኬንያ እዩ ዝነበረ ክሳብ ኣብ ውድድር ኦሎምፒክ ንምቀዳም ኢሉ ዜግነቱ ዝቐየረሉ እዋን ድማ ንኬንያ ወኪሉ ኣብ ዝተፈላለየ ዓለማዊ ውድድራት ቀሪቡ እዩ ኣብ 2013 ዓ.ም ንመጀመርያ እዋን ብጫ ማልያ ዝለበሰ ፍሮም ኣብቲ እዋን ዋላውን ዜግነቱ እንተዘይቅየር ነይሩ ንብጫ ማልያ ኣብ ኢዱ ከእቱ ዝኽኣለ ፈላሚ ኣፍሪቃዊ ተቐዳዳማይ ንምዃን ኣይምባቕዕ ነይሩ ምክንያቱ ቅድሚ ዝናቱ ዓወት ቅድሚ 2 መዓልታት ደቡብ ኣፍሪቃዊ ተቐዳዳማይ ክለብ ግሪን ኤጅ ዳረል ኢምፔይ ነቲ ክብርቲ ድሮ ተቋዲስዎ ነበረ ካብ 2015 ጀሚሩ ተሳትፎ ኤርትራውያን ተቐዳደምቲ ኣብ ቱር ዲ ፍራንስ ቀፂሉ እኳ እንተኾነ ዝሓለፈ ዓመት ይኹን ኣብ 2020 ዝኾነ ይኹን ጸሊም ኣፍሪቃዊ ኣብ ዙር ኣይነበረን ኣብ 2021 ናይ ፈለማ ጸሊም ደቡብ ኣፍሪቃዊ ተሳታፊ ዙር ፈረንሳ ኒኮላስ ዲያሚኒ ተቐዳዲሙ እኳ እንተነበረ ኣብ ምዱብ ደረት ግዜ ብዘይምእታው ኣብ ታሻዕ መድረኽ ካብ ውድድር ተገሊፉ ሎማ ዓመት እቲ እንኮ ጸሊም ኣፍሪቃዊ ኣብ ቱር ዲ ፍራንስ ኣትዩ ዝርከብ ኣባል ቤልጅማዊት ወርልድ ቱር ቲም አንተርማርሼ ሲርከስ ዋንቲ ኤርትራዊ ቢንያም ግርማዩ ንወዲ ጋንቱ ደቡብ ኣፍሪቃዊ ሉዊስ ማይንቴጅስ ደሚርካ ድማ 2 ኣፍሪቃውያን ጥራይ ኣብዚ ዙር ኣለዉ ማለት እዩ ቢንያም ከምቲ ዝሓለፈ ዓመት ኣብ ጅሮ ዲ ኢጣልያ ጨበጦ ናይ መድረኽ ዓወት ኣብ ዝቐጽል መዓልትታት እንተዳሓፊሱ ፈላሚ ጸሊም ኣፍሪቃዊ ተዓዋቲ መድረኽ ዙር ፈረንሳ ብምዃን ኣብ ታሪኽ ቅድድም ብሽክለታ ዙር ዓለም ኣፍሪቃ ከምውን ኤርትራ ሓድሽ ምዕራፍ ክኸፍት እዩ ዝሓለፈ ቀዳም ባሕቲ ሓምለ ካብ ቢልባኦ ስጳኛ ዝነቐለ መበል 110 ውድድር ግራንድ ቱር ፈረንሳ ትማሊ ካብ ስጳኛ ናብ ከተማ ባየን ፈረንሳ ድሕሪ ምእታው ሎሚ ኣብ 4ይ መድረኽ ካብ ዳክስ ናብ ናጋሮ 181.8 ኪሎ ሜትር ክጓዓዝ እዩ እዚ መድረኽ እዚ ሰጥ ዝበለ ጎልጎል ምዃኑ ከም ናይ ትማሊ ሶኒ ሳልሳይ መድረኽ ንኸም ቢንያም ግርማይ ማርክ ካቫንዲሽ ፋቢዮ ጃኮብሰን ዲላን ግሮንገን ካለብ ኤዋን
ጃስፐር ፊሊፕሰን ውቫን አርት ማድ ፔደርሰንን ኣሌክሳንደር ክሪስቶፍን ዝኣመሰሉ ወሓለይ ሽኳታት ዝምእምዩ ሳልሳይ መድረኽ ትማሊ ናብ ስቱድዮ ክሳብ ንኣቱ ስለ ዘይተፈጸመ ቢንያም ግርማይ ቀኒዕዎ ቅድሚ መወዳድርቱ መዛዘሚ ሕንጻጥ እንተዳረጊጹ እዚ ናይ ሎሚ መድረኽ ካልኣይ ዓወት ክሓፍሰሉ ዝኽእል ርሒብ ዕድል ክኸውን ከሎ ትማሊ እንተዘይሰሊጥዎ ድማ ሎሚ ቀዳማይ ብምውፃእ ናይ መጀመርያ ጸሊም ኣፍሪቃዊ ተዓዋቲ መድረኽ ዙር ፈረንሳ ብምዃን ታሪኽ ክሰርሓሉ ዝኽእል ምቹእ ባይታ እዩ كساب بغل متمال السنبت تقدمتي كل مدرخات زعممو كون كلو ابا قداماي 182 كيلومتر ابا كالاي مدرخ دما كل 208 كيلومتر شفينهم اب مخفت علت انجليزاوين مناتو حوات ادم ياتس كاب كلب حبرات امارات عربن سيمون ياتس كاب كلب ياكو الويلان نمودادرتهم راحريهم بمخاد ناي 10 تخلته كاليتات فلليان صفهم قداماين كالاين كوينهم تمراريهم بمتاو فوليك ياسريهم أبزي ناي وهل الجزء ويكا جي سي نزي كونو تقدمتي زي سماعن عقب زنبورون بمتانو بدا مدرخ اب منغو اب زنبرت ودر شكوا سلسنت بزرخبه بينام جرماي كاب عوتات بشوعته دقائقن سلسته كاليتاتن دحيرو مبل 7 شوعتن ترتحيزو قددمو بسلام وديو بسنبت زتا سلاسله كالاي مدرخ ون ناي جي سي تقدمتي زمچه بمنبارو اب اغام وداتا اب زنبر عقب دحري استخايده كبتن تنفاس زيبن متقعتات زبزعو تقدمتي قداي متراف كوينوم اب موداتا فرنساوي تقدماي كلب كوفيديس فيكتور لافاي اب زازاميت كيلومتر بزوسدو وسان متقعتي قديمو بمتاو عوت ناي تعلت كوينو اب زون بينيام جرماي برودو مخنات ب 14 دقائقن 10 كاليتاتن دحرو مبل 128 درجه حيزو اتيو اب منغو غعزو تداليو اب زنبره قصبتا ودرون 9 نطبي وسيدو كساب سنبت تغانيو اب زلو كلته مدرخات اداميات ب9 ساعات 9 دقائقن 18 كاليتاتن بچاماليا ولول غيزي كحزن كلو سلوفينيا ودغانتو تادي باغاكارن حو سيمون ياتسن دما بشدش كاليتات تفنتيتهم كالاين سالساين درجه حيزو مالو قتاليا ماليا شكوا اب تحتي 65 نطبي اوهاليل زلو فيكتور لافاي ماليا نغوس عقب 11 نطبي اكيوم زلو امريكاوي تقدماي كلب اي اف اديوكيشن ايزي بوست نيلسون باولس صعدا ماليا بلوص ولدو منسي 9 ساعات 9 دقائق 24 كاليتات نامزغيو مزلو تادي باغاكار يركبا أوردر قتاليا ماليا بينام جرماي ب 10 نطبي مبل 23 ترتا تزريع له زي خبركم افكار سبورت نلومي حزنا لكم قريبنا زنبرنا تحستو تفصيملو اب زقصل سمون بخال استفلالي تحستوتات كساب نملسكم نخلنا اب زلنا سلام انتعنان